سلام كما يتمسيو خبرات تخطاطلتي فنو إرتيفين لومي عربي حمشة جنب ساعة شعاتة سدال واحد في شاوزينا مسنادو حزنا لكم قريبنا لنا نمكتها لكم خبر زعدن عادي بعبدية فلما أرسل زينا سواء هي ابنات النت أبنو سلوات الدوبن ما كلن دنكاليان أرعتان عدتها كايدا أبزوبة عن سبا وفراتات معقاب ماين حمدن مستودة بملك كدفع له من يساعد حديشة زخاخيرو كوربوريشن تريتن زراتن أمنو الزوبا سنعفة قراو تحرستوت بريت عواقع يحرسها له چاينا بسلسة قنبتا بكتما موسكو نستخايدة مدكعة السبع البنفرتي بتري كونينا اب ديمقراطية ريبابليك كونغو بحدق على الغلق السبعون واتاهم كسارات تريدو چاينا مس مشاركتها هجرات دوبا مراقيسيا تكايدو حبرا وتدراو لمت كم زحيلتو تقليتو زرزر زينام بأسنا 4 ميازيا خاب تاريخاوي تناقفة سمينا وقيح بحر زنغلت سواء أهياب نازنت ب3 ميازيا دوبا وقيح بحري كم تركبت ذكريوم درون أبت زوبا 890 كيلومتر بمدري 16 كيلومتر دما ببحر توقع زالا وكيل إرينا أحمدان محمد ملكة زبطب نزل أخوت حستو قرى مسكال قرى سجير كوربايو بثلاثة ميازيا أبتعو بستقبر بمعروق سنة سرعات كاب سمينا وقح بحري ناب دوبا وقح بحري استسقاقرت سوا هي بناس النت أبنوسان صباتات دوبن ماكلدنا كاليان أرعتان عدتا كايدام بسلسة قنبت وقحتها كاب عصب زنقلت سوا هي بناس النت نشنق سمين 15 كيلومتر رحيقة ناب زركب مقابر حربنيات الدحر مقلاي قعزاء نابتي هزباو سراويت حارنتي إرترا أبشان 991 نعصب نمحرار صلاة ما زلوا حيل أخاخيبو نتا كتمان مكلخال نورح مملأتا حيال من ربراب استخيادلو قنبار بيلو لابز بزحتلو ببهلاوت اللي تستسنى دموق أقابلا تغيرنا كاف بيلو 7 كيلومتر ناي مريت قعزو دحر مكياد نابتا نسورة إرتران مقرام بيمن غيرو أبور حملة 970 آتيو نهزبا وحيلتات قدامي وغنز مسرة حيلي نصدح إلى مساقريت مسمر الزقبرة حوس دسية برعسل زبصحات سواء هي بنات النت هزبن حيلتات مكل خالن بمعروك سلف تقبلوا معهم بفتنات جلابو حيلي بحرن قففت عسان تمري حدما ناي أستات 10 كيلومتر ناي بحر عدوثا كايدا بدحر 7 كيلومتر ناي مريت قعزو شفينا ماكل نوزوبا ماكل دانكال يزخونت عد مساطوت هزبي تمهارون حيلتات مكل خالن بمرئيت جلابو وتهدراو سلفن دمقيات تاوثليتن تقبلوا معهم نكارمون ساريتان سنتقا دحرناي 220 كيلومتر ناي مريت قعزو نوزوبا أرعتا مسبس حد ما أبكبا بيطيعو أب زركبا ديستات ناي أستات 10 كيلومتر ناي بحر قعزو أكايدا أبزوبا دوبا وقح بحري بمريت ناي 860 كيلومتر ببحر دماني 16 كيلومتر عدة كتكايد زقنيت سواء هي بناصنت كابتيعو 330 كيلومتر بمريت تقعيزا بمسمر إيقلا دمحنا وحيتو مساطوت بشوعات قنبت نزوبا دوبوب كتركبيا أبزوبا عن سبا وفراتات معقام ماين حمدن مستودة بملك كدفالو منيستر حديشة زخاخيرو وكيل إرينا حتى قرقس سفا مريم زدالو زبطاب فورتونا عندهم كتوربايا أمعقام حمدن ماين زسوكورو فراتات بصفحات كسرحلو منيستر حرشات وعرفين برها ب4 قنبت أب كتما كرنا بستخايدة قام قدامي 4 عامات تجنفر حرشا زوبا عن سبا الزخاخيرو
ሓመድን ማይን ብግቡእ ብምዕቃብን ብምርምር ብቕዓቶም ዝተረጋገጸ ዝርእቲ ብምጥቃምን ክዕቡት ምህርቲ ንምእካብ ዕቱብ ጻዕሪ ክካየድ ከም ዝግባእ ዝገለጸ ሚኒስተር ኣረፋይነ ዘቤታዊ ጎሓፋት ተኣኪቦምን ተመስሪሖምን ከም ባህርያዊ ድኹዒ ኣብ ሕርሻዊ መዓላ ንምውዓሎም ብዘይ ምስልካይ ክስራሕ ከምኡውን ምህርቲ ጸባ እንቃቑሖን መዓርን ንምስሳን ዝያዳ ኣድህቦ ክወሃብ ጸዊዖም ወኪል ክፍሊ ሕርሻን መሬትን ዞባ ዓንሰባ ኣቶ ገብረ መስቀል ተወልደ ብወገኑ ንሕሉፍ ተመክሮ ከም መንጸርን መወከስን ብምጥቃም ንዝሓሸ ገስጋስ ብምስራሕ ተጀሚሮም ዘለዉ ናይ ልምዓት መደባት ብኣድማዕነት ንምትግባር ኩሎም መሓውራትን ህዝብን ኣበርቲዖም ክሰርሑ ኣብሪሆም ኣብቲ ገምጋም ኣብ ዝቐዳማይ ርብዓ ዓመት ድሮ 5451 ሄክታር ቅናታዊ ዛላ ከም እተሰርሐን ከም እተጸገነን 180860 ሜትር ኪብ ከትሪ ከም እተሰርሐን ንሕርሻዊ ልምዓት ዘገልግላ ዲጋታት ኣብ ሃበሮ ጸሊም ሮታ እንረኩበትን መለብሶን ክህነጻ ከም ዝጀመራ ኣብ 2022 ናብ ሓረስቶት ካብ ዝተዘርግሐ ልዕሊ 17 ኩንታል ምሩጽ ዘርኢ ልዕሊ 103 ኩንታል ዘርኢ ከም እተኣከበ 600 መጎጎ ኣድሓነት ንምስራሕ ካብ ዝወፀ መደብ ድማ 88 ሚታዊት ከም እተተግበረ ተገሊጹ ኣመሓዳር ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ ቃል ውሕስነት ምግቢ ዝረጋገጽ ሓመድን ማይን ብምዕቃብ ምዃኑ ብምጥቃስ ምስቲ በብእዋኑ ዝኽሰት ዘሎ ሕፅረት ዝናብ ቅርፂ መሬት ዞባ ዓንሰባ ከቢድ ስራሕን ጻዕርን ዝሓትት ብምዃኑ ኣብ ምዕቃብ ሓመድን ማይን ዘተኮረ ወፈራታት ብቐጻልነት ክውዳብ ኣተሓሳሲቦም ተሳተፍቲ ኣብ ዝሃብዎ ርእይቶ ድማ ልዑል መኣዛዊ ትሕዝቶ ዘለዎ ምቁር ድንሽ ኣብ ሕብረተሰብ ንምትእትታው ጎስጓሳት ክሕይል ምህርቲ መዓር ከም ንምባል ዝሕግዝ ኣግራብ ብብዝሒ ክትከል ውሕስነት ምግቢ እንስሳ ንምርግጋጽ ብስፍሓት ክስራሕ ከምኡውን መስርሕ ህንጸተን ዘይተጀመረ ዲጋታት ቆላሕታ ክወሃበን ተላብዮም ከም ኣካል ናይቲ ንጥፈታት ማሕረስ ምድንፋዕን ምዕባልን ዝገብሮ ደገፍ ኮርፖሬሽን ጥሪትን ዝራእትን ናብ ዞባ ሰንዓፈ ግራዊ ተሓረስቶት ብርትዓዊ ዋጋ ይሕርሳሎም ወኪል ኤሪና መሐመድ ኣይፍራሕ ብመልክዕ ጸብጻብ ንዘዳለዉ ትሕዝቶ ሳምራዊት ሊብዮ ከተቕርበ ኣብ ንኡስ ዞባ ሰንዓፈ ከም ኣካል ናይቲ ንክራማ ዝግበር ዘለዎ ምድላዋት ኮርፖሬሽን ጥሪትን ዘራእትን ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርሳሎ ነቲ ስራሕ ዝከታተል ዘሎ ኣቶ ዜና ጸገዛብ ኣብ ዝሃቦ ሓበሬታ ንወርሕን ፈረቓን ናብ ዝተሰላሰለን ንጥፈታት ማሕረስ 15 ትራክተራት ንሰዓት 175 ናቕፋ እናኽፈላ ኣገልግሎት ከም ዝህባ ገሊጹ በቲ ኣብ ምምሕዳራት ከባቢ ማይ ጎዱፍ ማእከል ከተማ ሓኪር ቢሓት ኣደባጊዕ ክሳድ እምባ ጨጓር ዓዲ ሕሾን መጠራን ዝተዋሃበ ኣገልግሎት ዛጊድ 300 ሄክታር ከም ተሓርሰ ኣፍሊጡ ናይ ወርሕን ፈረቓን ዝኸውን ንህዝቢ ንኡስ ዞባ ሰንዓፈ ብኣገልግሎት ማሕረስ ብዝሓሰረ ዋጋ መንግስቲ ብዝተመኖ ኣዝዩ ብውሑድ ክፍሊት እንዳሓረስና ንርከብ ዝበለጸን ዝነጠፈን ስራሕ ከም ዘካየድና ወላ ካብቲ ህዝብን ካብቲ ሚኒስትር ሕርሻን ምምሕዳርን ዝዛረብዎ እዩ ኣብዚ ናይ ወርሕን ፈረቓን ዝገበርናዮ ኣስታት 7-8 ንኡሳን ምምሕዳራት ኣገልግሎት ሂብና ኣለና ኣብዚ ዝገበርናዮ ከዓ እቲ ህዝቢ ብጣዕሚ ዕጉብ እዩ ኢለ ዝኣምን ምክንያቱ ኣብ ግዜኡን ኣብ ሰዓቱን ስለ ዝረኸቦን ክኢላ ልምዓትን በቕልን ኣቶ ዕቑባይ መብራህቶም ብወገኑ ብኮርፖሬሽን ጥሪትን ዘራእትን ኣብ ዝወሃብ ዘሎ ርትዓዊ ኣገልግሎት ማሕረስ ተዋፈራ ትራክተራት ሎሚ ዓመት ኣብ ግዜኡ ብምምፀን ዝሓሸ ስራሕ ከም ተዓመን እቲ ጠለብ እናዕበየ ከም ዝመፀን ኣረዲኡ ናይ ብሓቂ ሎሚ ዓመት ምስቲ ዝነበረ ህልው ኩነታት ብምግንዛብ ማለት እዩ እተን ትራክተራት ወላዳ ሓደ እምበር ኣብ እዋኑ እየን መፅአናና ኣቐዲመን ክልተ እየን መፅአን ማለት እዩ ድሕርን ግን ልዕሊ 10 ተወሲኽነን ማለት እዩ ኣብዚ ሰዓት እዚ ከዓ ብርክት ኢለን ካብ 10 ንላዕሊ ኣብ ኣገልግሎት ማሕረስ ትራክተር እንዳሃባ ይርከባ ኣለዋ ማለት እዩ እዚ ከዓ ናይ ብሓቂ ምስቲ ረኺብናያ ዘለና ናይ ኣዝመራ ዝናብ እቲ መሬት እውን ጽቡቕ እዩ ዝሕረስ ዘሎ ማለት እዩ ኣብ ኩሉ ከባቢታት ከዓ ይኸዳ ኣለዋ ማለት እዩ ናይ ብሓቂ እቲ ሓረስታይ ከዓ እቲ መሬቱ ክንድቲ ዝድለ ሓሪስዎ ስለ ዘይጸንሐ ሕጂ ንሳተን ምስ መጻ ግን ናይ ብሓቂ ኩሉ እቲ ወላ ትጽጉም ዝበሃል እንስሳ ዘይብሉ ኩሉ ተጠቃማይ ኮይኑ ይዝርከብ ዘሎ ማለት እዩ እዚ ከዓ ንቐጻሊ ብከምዚ ክኸይድ ከም ዘሎ ካብቲ ባህላውስ ናብቲ ዘመናዊ ኣገባብ እናተቐየርና ክንመጽእ ከም ዘለና ንባዕሉ እቲ ዝግበር ዘሎ ክፍሊት ናይ ኣገልግሎት ትራክተር ማሕረስ እውን ናይ ብሓቂ ርትዓዊ መራሕቲ ትራክተራት ድማ እቲ ስራሕ ምስቲ ዘሎ ጠለብን ምቅዳም ምስ ግዜን ከቢድ እኳ እንተኾነ ብስማዊ ክፍሊት ንህዝቦም ኣገልግሎት ምሃቦም ዕግበት ከም ተሰምዖም ገሊፆም
ስለቲ ዝተገብረሎም ደገፍ ዘመስግኑ ሓረስቶት ብጊዶም መንግስቲ ብድጎማ ዘካየደ ዘሎ ንጥፈታት ማሕረስ ናብ ዘመናዊ ማሕረስ ዘሰጋግር ስለ ዝኾነ ቀጻልነት ክህልዎ ተማሕጺኖም ትማል 4 ጉንበት ኣብ መስመር ሃይኮታት ሰነይ ኣብ መንጎ ሰሌዳ ቁጥሪ ኤአር 3 4637 ሰቕለት ህዝቢ እትመላለስ ኣውቶቡስ ኩባንያ መጓዓዝያ ሓራት ኣይሱዙ ዝዓይነታን ኤአር 3 7747 ዝመለለያ ናይ ጽዕነት መኪናን ዘጋጠመ ናይ ግጭት ሓደጋ ኣብ ጥሪትን ንብረትን ጉዳት ወሪዱ በቲ ኣብ ዞባ ሃይኮታ ከባቢ ሓወልቲ ስውእ ሓመድ እድሪስ ዓዋተ ዘጋጠመ ሓደጋ እታ ናይ ጽዕነት መኪና ካብ 28 ሜትሮ ዝቕመቱ ቢንቶ ጸዲፋ ከቢድ ዕንወት ከም ዝወረዳ ወኪል ሪና ሓቢሮም በቲ ሓደጋ ኣብ ሰብ ዝወረደ ጉዳት የለን እታ ኣውቶቡስ 38 ሰባት ኣሳፊራ ካብ ባሩንቱ ናብ ተሰነይ እታ ኣይሱዙ ድማ ካብ ተሰነይ ናብ ባሩንቱ እናተጓዓዛ እቲ ሓደጋ ከም ዘጋጠመ ዝሓበረ ሓላፊ ምርመራ ሓደጋታት ትራፊክ ንኡስ ዞባ ሃይኮታ ኣቶ ቅላቲ ተስፋስላሴ ኣፈናዊ ምርመራ ከም ዘነጽሮ ጠንቂ ልዑል ፍጥነት ቀዳምነት ዘይመሃብን ዘይደረጃ መኪና ምምራሕን ከም ዝኾነ ኣሚቱ ኣቶ ቅላቲ ኣብ መወዳእታ ሓደጋታት ንምግታእን ሳዕቤናትን ንምግዳልን ሕግታትን መምርሒታትን ትራፊክ ብግቡእ ክትግበሩ ብምዝኽኻር መራሕቲ መካይን ሓላፍነታውያን ኮይኖም ኣብ ምክልኻል ሓደጋታት ተርኦም ክጻወቱ ኣተሓሳሲቡ ዜና መስዋእቲ ኣብ ሚኒስትሪ ሃብቲ ባሕሪ ዋና ዳይሬክተር ክፍሊ ልምዓት ዝነበረ ገዲም ተጋዳላይ ሃይለ ዋዕሎም ወልደ ሰማያት ብዝሓደሮ ሕማም ትማል 4 ጉንበት ኣብ መበል 73 ዓመት ዕድሚ ተሰዊዩ ኣብ ጥሪ 1975 ናብ መሳርሒ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሃይለ ኣብ እዋን ሓርነታዊ ቃልሲ ኣብ ክፍልታትን ተዋጋኢ ሰራዊትን ብዝተፈላለዩ ጽፍሕታት ሓላፍነት ክሳብ ብደረጃ ሓላፊ ጨንፈር ሕርሻ ኮይኑ ተቐሊሱ ድሕሪ ናጽነት ድማ ሚኒስትሪ ሕርሻ ሚኒስትሪ ሃብቲ ባሕርን ብደረጃ ሓላፊ ጨንፈርን ዋና ዳይሬክተር ክፍልን ኮይኑ ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ ገዲም ተጋዳላይ ሃይለ ዋዕሎም በዓል ሓዳርን ኣባ 5 ውሉዳትን እዮም ስነ ስርዓት ቀብሩ ድማ ሎሚ 5 ጉንበት ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ሃብቲ ባሕሪ መስዋእቲ ኣባሉ ገዲም ተጋዳላይ ሃይለ ዋዕሎም ወልደ ሰማያት ዝሰምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይምነ ዝቕጽል ዜና ውዛይ ደጊምና ንምክትታልኩም ብኽብሪ ንዕድም ዜና ውፃኢ ቻይና ኣብ 3 ጉንበት ኣብ ከተማ ሞስኮ ንዝተኻየደ መጥቃዕቲ ሰብ ኣልቦ ነፈርቲ ብትሪ ኮኒና እቲ ንፕረዚደንት ቭላድሚር ፑቲን ምቕንጻል መንባሩ ዝተገልጸ መጥቃዕቲ ንኹናት ዩክሬን ካልእ ኣንፈት ከትሕዝ ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ ኩናት ዩክሬን ብዘተ ጥራይ ከም ዝዓርፍ ትገልጽ ቻይና ቀዲማ ናይ ሰላም እማመ ከም ዘቕረበት ይዝከር ይኹን እምበር ሩስያ ነዚ ኣብ ከተማ ሞስኮ ዝተኻየደን ኢድ ኣሜሪካን ዩክሬንን ከም ዘለዉ ትገልጾን መጥቃዕቲ መልሰ ግብሪ ከም ትበሉ ትሕብር ብምህላዋ እቲ ኩናት መሊሱ ከይከርር ስጋኣት ኣሎ ዩክሬን ትካላት ፀዓት ኣብ ልዕሊ ዝርከቦ ሲቪላዊ ዕላማታት ሩስያ መጥቃዕትታት ከተካይድ ምጽናሓዩ መንግስቲ ሩስያ ዝኸስስ ኣብ ዲሞክራሲያዊት ሪፐብሊክ ኮንጎን መዓልታት ብዝቐጸለ ብርቱዕ ዝናብ ዝተኸስተ ሓደጋ ዕልቕልቕ ሰብኣውን ዋታውን ክሳራ ወሪዱ በቲ ኣብ ዞባ ደቡባዊ ኪቡ ዝተኸስተ ሓደጋ ብውሕዱ 72 ሰባት ከም ዝሞቱን ሓያሉ ካልኦት ዳሃዮም ጠፊኡ ከም ዘሎን ተገሊጹ ሰመዚ ሲቪላዊ ድሕነት ኣብቲ ከባቢ ዝርከብ ፈለግ መሊኡ ብምፍሳሱ እቲ ክሳራታት ከም ዝሰዓበ ሓቢሮም ኣብ ዲሞክራሲያዊት ሪፐብሊክ ኮንጎ ሓደጋታት ዕልቕልቕ ሰብኣውን ዋታውን ክሳራታት ከውርድ እዚ ናይ ፈለማ ከም ዘይኮነ እዩ ዝሕበር ኣሜሪካን መሻርክታን ኣብ ደቡባዊ ምብራቕ ኤስያ ጽልውእን ምዕባይን ዘካየድዎ ዘለዋ ወታደራዊ ምስፍሕፋሕ ንምብዳህ ኣድላይ ስጉምቲ ከም ትወስድ ከተጠንቅቕ ዝጸንሐት ቻይና ምስ መሻርክታ እትብለን ሃገራት ዞባ ተካይዶ ሓበራዊ ወታደራዊ ልምድ ኣሒላቶ ከም ዘላ ተገሊጹ እዚ ዝተሓበረ ቻይናን ላኦስን ብዓይነቱ ናይ ፈለማ ዝኾነ ሓበራዊ ወታደራዊ ልምድ ንምክያድ ምድላዋተን ኣጻፊፈን ከም ዘለዋ ኣብ ዝፍለጣሉ እዩ ኣብቲ ካብ 9 ክሳብ 28 ጉንበት ኣብ ግዝኣት ላኦስ ዝካየድ ልምድ ዝሳተፉ ኣባላት ሰራዊትን ዝተራቐቐ ወታደራዊ ኣጽዋርን ድሮ ናብቲ ሃገር ከም ተላኸ ሚኒስትሪ ምክልኻል ቻይና ብ5 ጉንበት ሓቢሩ ክልቲአን ሃገራት ኣቐዲመን ኣብ ድሕነት ህይወት ዘተኮረ ሓበራዊ ወታደራዊ ልምድ ምክያድን ጸብጻባት ይገልጹ ሃገራት ደቡባዊ ምብራቕ ኤስያ ቀንዲ ንግዳውያን መሻርክቲ ቻይና ምዃነን ዝጠቕሱ ጸብጻባት ኣሜሪካ ንጉዳይ እጀታ ባሕሪ ደቡብ ቻይና ከም ምስ ተጠቒማ ኣብቲ ዞባ ዘይምርግጋእን ምፍጣር ሽርሕታትን ምትኹታኻትን ተካየድ ከም ዘላ የነጽሩ ከም ኣካል ናይዚ ኣሜሪካ ኣብቲ ዞባ ተካይዶ ዘላ ምትእታዋት ምስ ፊሊፒንስ ዝነበራ ጸጥታዊ ሽርክነት ብምድልዳል ኣብቲ ሃገር ተወሰኽቲ ማዓስከራት ንምድኳን ትሸባሸብ ከም ዘላ እዩ ዝሕበር
أول هجرات ودم متحجاز شانغاي كتباون ستاون زمدنن كدنفع مقانا حبيران استحبر منيسترات قدات وزاتن هجرات بربعتن حمشن قنبت أب هنداويت كتما قوا أب زكايدو ركبيهم أبال هجرات زباون علماون ستان محاس زكايدو تعري كم زحيلون نتكبارو قصال ركب كم زكايدان أفليتان اللوام أبال هجرات ودم متحجاز شانغاي كم قصالتان ايتزم زمدنن معبال زكايدو تعري أب زمتصور حملة ركب مرحتي ككايدا مدبالهم إذا خمسيلهم كلهم منيسترات قدات وزا تشاينا روسيان هندن غون زي أب هندس تخايدو على سلوسا وركب كم زكايدو تجليزو سلسية منيسترات أب قداي كونات يوكرين كمون أمونغو تشاينا هندن زلو دوباو مسحب زخطلو زي مقداوا ملكتهم كم تزراربو تفليتلهم أب كتشن حدن سمسرته ودم متحقات شانغاي نتشاينا روسيا هندي كازاخستان كيرغستان تاجاكستان أوزبكستان باكستان يحقف باكستان تمال 4 قنبات أب كل تخبابيتات بستخايد متقاعتات هو 14 سبات كم استفادت قليتو مسرت حبريتها مع كنا زينا بسمينا معراب باكستان بيت مرتب استفادت متقاعتي شمونت ممهران كقتلون كله مس أفغانستان بزرداوا ورجا وزيرستان بستخايد تمسس ألف تسامي دما شدش أبلات سراوي تقتلهم بتمتقاعتي حيالو خمس وصلون منقستاوي من جتات باكستان حبيرا مالو نتمتقاعت بترز وخننا منقس باكستان فتسومتون مللاي صعوق مرمرة ككايد عزيز اللوم باكستان شبراو متقاعتات ككايد ناي فلما كوانت زيكونن ممران علامة زقبرقنا صحت مخانو صبصبات يردوم نعسر عامتات اب افغانستان استخايدو ورار امريكا ابتزوبا شبراوين كجاجحو مجو بايتا همز فترة ناي قربا تعذبتي يتقصو تمال 4 قنبات اب سربياويت كتما بيلغريد نخلاي غزيب استفتصم متقاعت فوكس برت سباوي كساراتات كم زورده معكنا زينا سمست هاجر متقاس اقاليحن بتمتقاعت بوحدو شمال سبات كقتلون كله 13 خمس غسلو زحبروا صبصبات قطر موتات كزايد كم زغل اميتهم من كلنا يتود 21 عامت من سي زكايدو متقاعت المفلات مرمره يكايدالو بسلسو قنبت ود 13 عامت مهاراي اب كتما بيلغريد اب زركب بيت مرتب زكايدو تمساسال متقاعتي بوحدو 9 سبات كم تقتلو يذكر استدغاغام تريزي اب العلم منغستن حزبن سربيا كبي شاغلوت فطيرلهم أب سربيا بكتشن 13 مسفزمت قاعد فوكس برت 13 سوات كم تقتلو صبصبات يردو زينا قد مزامنا أرسال زينا عندكم لكم سواء هي ابنات سنة تامنو الزباتات دوبن ماكلن دنكالين أرعتا ولوتا كايدا أبزوب عن سبا وفراتات معقام ما ينحمدين مستود دم ملكع كدفالو مستر حرشا أتسخاخيرو كوربريشن تريتن زراتن نامنو زوبا سرعفة قراوتي حرستوت برتعواقا يحرسالو تشاينا بسلسو قنبتا بكتما مسكون استخايد متقاعد سبال ونفرتي بتري كونينا اب ديمقراطية ريبابليك كونغو بحدقة على غلق سباون مواتاون كسارات توريدو تشاينا مس مشاركة هاجرات دوبا مبراق إسيا تكايدو حبرا وتادراو لمد كم زحيلتو تقليتو باركو زغوركم تعذبتن لو مع 4 بس ساعة جاعة تمشي سقالو زينا مسنادو أبسزازي ملوس لمكتالكم ومسبل